ሰላም ክነግረኩም እንዶ ብዛዕባ እዚ ሆም ዲፖ ዝህቦ ዘሎ ፍሪ ዝኮነ ትሬኒንግ ሰሚዕኩም ዶ ኣይሰማዕኩምን እዚ ትሬኒንግ እዚ ፓዝ ቱ ፕሮ ስኪልስ ፕሮግራም ይበሃል ነዚ ፕሮግራም እዚ ኣፕላይ ክትገብሩ እንድሕር ደልይኩም ብጣዕሚ ቀሊል እንታይ ስከየድልየኩም ፈርስት ኔም ላስት ኔም ከምኡን ኢሜል ኣድረስ ተወዲያ ኣብዚ ትሬኒንግ እዚ ተጠቃሊሎም ዘሎ ፕሮግራማት ዝነገረኩም ተገረምኩም ድራይ ዋል ኤሌክትሪካል ከምኡን ጀነራል ዝኾነ ፔይንቲንግ ፕላምቢንግ ዌልዲንግ ከምኡን ሬፍሪጀሬሽን ይምህሩ ኣለዉ ብጥርሑ ዝኮነ ዓይነት ገንዘብ ክሓተቱ ብጥርሑ ስለዚ ነዚ ትሬኒንግ ክትመሃሩ እንተደልይኩም ኢሜል ኣድረስ ፈርስት ኔም ኤንድ ላስት ኔም እዘን ሰለስተ ነገራት ጥራይ ምድልያኹም ብድሕሪኡ ኣብቲ ዌብሳይት ናቶም ኣትኹም ብቐሊሉ ነዚ ትሬኒንግ እዚ ክትመሃርዎ ትኽእሉ ኢኹም ዝገርመኩም እዚ ሬፍሪጀሬሽን ኤንድ ኤሌክትሪሲቲ ዝበሃል ፕሮግራም ቅድሚ ሕጂ ኣብ ኮሚኒቲ ኮሌጅ ክመሃሮ ደልየ $20,000 እዮም ሓቲቶምኒ ስለዚ እዚ ትሬኒንግ እዚ ብጥርሑ ይህቦ ምህላዎም ብጣዕሚ ዘገሪመ ዘለኹም ነዚ ዕድል እዚ ተጠቀሙሉ ቴንክ ዩ